ውሽጣዊ ቁስለት ብርእስኻ ክትጠዓምን ዘይምኽኣል ስምዒታትካ ብግልፂ ክትነግር ምሽጋር ኣብ ጥልቂ ዝኾነ ሓዘን ነዊሕ ግዜ ምጽናሕ ፍርሓት ጥርጣሬ ንሰብ ክትኣምን ዘይምኽኣል ፍርሓት ዝኣመሰሉ ከምዚ ዓይነት ምልክታት ኣብ ነብስና ንርኢ ተሃሊና ንማልባት ብኢነርሻል ትራውማ ሕማም ተጠቂዕና ክንከውን ንኽእል ኢና። ኢነርሻል ትራውማ ማለት ቆልዓ ውሽጥና ሒዝና ምንባር ማለት ዘይኮነ ብቁልዕነትና ከለና ዘጋጠመና ነገር ጽቡቕ ይኹን ሕማቕ ናይ ተዘክሮታት ውጽኢት ማለት እዩ። ናይ ኢነርሻል ትራውማ ሕማም ብዝተፈላለዩ ነገራት ክጋጥመና ይኽእል እዩ። ንኣብነት ኣብ ናይ ፍቕሪ ህይወትና ጽቡቕ ነገር ተዘይጋጢምና ንኣብነት ኣብ ናይ ቁልዕነትና ግዜ ከለና ብስድራ ቤትና ይኹን ብቐረብትና እንዳተሃርምና ወይ ከዓ እንዳተፀረብና እንድሕር ተዓቢና ዝተፈላለዩ ጉዳእ ስምዒታት ኣብ ነፍስና እንድሕር ዝወርድ እንተነይሩ ንማልባት እዚ ዓይነት ተግባራት ናብ ኢነርሻል ትራውማ ሕማም ከቃልዓና ይኽእል። ናይ ኢነርሻል ትራውማ ሕማም ፍልይ ዘብሎ ነገር ገና ብቁልዕነትና ከለና ዘጋጥመና ነገር ክሳብ ከባቢ 50-60 ዘሎ ዕድሜና ምሳና ክኸይድ ምኽኣል እዩ። ጽቡቕ ተኾይኑ ብኡ ገይሩ ቐፅል ሕማቕ እንተኾይና ከምኡ ምሉእ ዕድሜና እንዳተሰቃየና ይነብር ማለት እዩ። ናይ ኢነርሻል ትራውማ ሕማቕ ጎንታቱ ናይ ኢነርሻል ትራውማ ሕማም ዝተጠቕዐ ሰብ ሙሉእ ዕድሚኡ ንነብሱ እንዳጎዳእ እዩ ዝነብር፣ ከምኡውን ንሰባት እንዳጎዳእ እዩ ዝነብር። ስለዚ ከምዚ ዓይነት ነገራት እንድሕር ተሃሊኩም ክትጥንቀቑ ይግባእ። ስምዕኒ ማንም ሰብ ጉድኣት ደልዩ ናብ ህይወት ይምፅእ። ኣብ ህይወትኩም ዘጋጥመኩም ውሽጣዊ ጉድኣት ካብ ዝተላዕለ ገዛእ ርእስኹምን ኣብ ከባቢኹም ዝርከቡ ሰባት እንዳጎዳእኹም ትነብሩ ነይርኩም ትኾኑ ትኽእሉ፣ ግን ሓደ ነገር ኣስተውዕሉ፣ ፈቲኹም ዝገበርኩም ኣይኮነን። ስለዚ ካብዚ ቀፂለ ከመይ ጌርኩም ንኢነርሻል ትራውማ ሕማም ክትከላኸልዎ ከም ዘለኩም ክነግረኩም። ቀዳማይ ብኢነርሻል ትራውማ ሕማም ከም ተጠቕዓና ምፍላጥን ኣፍልጦ ምሃብን። ኣስተውዕሉ፣ እዚኦም ዓይነት ነገራት ሸፋፊና ክንሓልፍ እንተፈቲና ትርጉም ምንባር ህይወትና ከጠፋና እዩ። ስለዚ ቁስልኹም ኣይትሕግቡ። እቲ ሕማም ከም ዘጋጥመካ ምፍላጥ ቀዳማይ መፍትሒ ናይቲ ሕማም እዩ። ካልኣይ መፍትሒ ከዓ ንነብስኻ ዘይምጭካን። ይሕዋተይ ካብቲ ሰባት ዝውድኑና ንላዕሊ ኣንሒና ንገዛእ ርእስና ንምድላይ ይዓቢ። ስለዚ ንነብስና ኣለዋህ ንኹን ንገዛእ ርእስና ነፍቅራ እሞ ከምቲ ንገዛእ ርእስና ዘፍቅርናያ ንኻልኦት ሰባት ክነፍቅር ክንጅምር ኢና። ሳሳይን ኣገዳስን ከዓ ብዘይምቁራፅ ክንመሃር ኣለና። ኣስተውዕሉ፣ ሽግሩ ዘምፅኦ ኣእምሮ ነቲ ሽግር ክፈትሖ ዓቕሚ ይብሉ። ነቲ ሽግር ክፈትሕ ዝኽእል ልዕሊ እቲ ሽግር ዘጋጠሞ ኣእምሮ ልዕሉ ዝሓስብ ኣእምሮ የድልዮ። ንዕኡ ንምርካብ ከዓ ካብ ዝተፈላለዩ መፅሓፍቲ ይኹን ቪድዮታት ክትረኽቦ ትኽእሉ ኢኹም። ስለዚ ኣሕዋተይ ካብቲ ሕማም ዝተላዓለ ኣነ ይረብሐንን ዝደልየኒ ሰብ ንዓይ የለን ክትብሉ ትኽእሉ ኢኹም። ግን ተጋጊኹም ኣለኹም። ልዕሊ ኩሉ ዝኾነ ኣምላኽ ይፈትወኩም፣ እግዚኣብሔር ምሳኹም እዩ ዘሎ። እግዚኣብሔር ፈትወኩም እዩ ኣሕዋተይ። ስለዚ ጸሎትና ናብ እግዚኣብሔር ንግበሮ። ኣብ ዘለኹም ሰላም ጥዕና እንዳተመነኹ ባባይ። ካብ ሓውኹም እየ። ናብ ኤሪኤል ቻነል ሓድሽ ንዝኾንኩም ሰባት ሳብስክራይብ ብምግባር ኣባልነትኩም ግለፁ።